ብጣዕሚ እዩ ለናድድለ፣ ብጣዕሚ እዩ ለደንግፅለ ማለት እዩ። ሓደ ሓደ ግዜ ከይትፅበኻዮ ከለኻ ዝገጥመኩም ነገር የለይ። ሰላም ሰላም፣ ከመይ ውዒልኩም? ኣነ ሰላም እየ፣ እግዚኣብሔር ይመስገን። ከምቲ ኣነ ሰላም ዘለኹም ድማ ሰላም ክትኮኑ በዓልቲ ሙሉእ ተስፋ እየ ማለት እዩ። ሎማዓንቲ ድማ ብሓዳሽ ቪድዮ ሒዘልኩም መፂአ እኒአኹ። ሓዳሽ ቪድዮ እያ ማለት እዩ። ተስፋ ይገብር ድማ ክትምቸየኩም ማለት እዩ። ናይ ሎማዓንቲ ሒዘልኩም መፂአ ዘለኹ ዳጣ ማለት እዩ። ደርጋ መብዛሕትና ንፈልጣ ንኾና፣ ሕጂ ድማ ሓዳሽ ለቂቃ ሒዘልኩም መፂአ እኒአኹ ማለት እዩ። ዳጣ ኣብ ዝሓለፈ ክፋል ማለት እዩ ወርቂ ጠፊኡ፣ መን ከም ዝሰረቆ ኣይተፈለጠን እዩ። እና ዳጣ ድማ ያው ናይቲ ገዛ ሰራሕተኛ ስለ ዝኾነት ግድን እየ ንዓኣ ክትጥርጠር ኮይኑ ማለት እዩ ኣብቲ ገዛ። ስለዚ ንሳ እያ ሰሪቓቶ፣ ንሳ እያ ኣላዒላቶ። ምክንያቱ ቅድሚ ሕጂ ተላዓል ስለ ዝነበረት፣ ናይ ብዙሕ ነገራት ሽግር ስለ ዝነበረ፣ ሓደ ሓደ ግዜ ክትሰርቕ ኢልካ ኮንካ ኣይትሰርቕ፣ ናይ ብሓቂ እንታይ ደኣ ትብሉ ትህሉ ማለት እዩ። ዝኾነ ነገር ጎለካ ከሎ፣ ዝኾነ ነገር እንትን ክኾን መናፈሲ ወይ ድማ ተምፅእዮስ ይምልአለይ ዶ ክኾን፣ እቲ ስምዒተይስ የጥፍአለይ ዶ ክኾን ምናምን ኢሉ ዝኣትዎ ኣሎ። ብቁም ነገር ሰሪቑ ክልዎ ዝደሊ ሰብ ከዓ እኒኦ ማለት እዩ። እና እዛ ሰብ እዚኣ ድማ ያው ናይ ሰብ ህርፋን ነይርዋ፣ ናይ ብዙሕ ነገር ነይርዋ እና ከምኡታት ነገር ጠልቆምቆም ንክትብል ኢዳ ንክትሰድድ ከዓ ምክንያት ይኾና ነይሩ ማለት እዩ። ደሓር ድማ ናብ ገዛ እንዳ ሰብ ምስ ኣተወት እቲ ስራሕ ንሱ ገዲፋቶ እያ። ምክንያቱ ካብ ፍቕሪ ፍቕሪ ዝልግሱላ፣ ካብ ስራሕ ቢዚ ዝገብራ፣ ካብ ብዙሕ ነገራት ዘጠንቅቓ ስራሕ ረኺባ ማለት እዩ። ስለዚ ነቲ ሕማቕ ነገር ክትሰርሕ እንድሕር ደኣ ኮይንካ፣ ያው ቢዚ ተዘይኮይንካ ኢኻ ማለት እዩ። ብዙሕ ነገር ክጎለካ ከሎ፣ ብዙሕ ነገር ክትስእን ከለኻ ናብ ስራሕ ንሱ ንክኣቱ ትግደድ ኣለኻ ማለት እዩ። ስለዚ ብክልተ ነገር እቲ ምስራቕስ ብክልተ ነገር ክንሕዞ እኒአና ኢለ እየ፣ ይቅርታ። እና እዚኣ ድማ ያው ምስ ተሰረቐ ድማ ዝሰረቆ ካልእ እዩ፣ ዘለዓሎ ካልእ እዩ። ንምንታይ? ንዓኣ ንክጥቀኑ ንኸጠልሙ ስለ ዝደለዩ እዩ ማለት እዩ። ምናልባት ሓደ ሓደ ሰባት ዘጋጥመና ክህሉ ይኽእል ይኸውን እና ብጣዕሚ ኣብ ኣሸጋሪ ዝኾነ፣ ኣብ ጭንቂ ዝኾነ ኣብቲ ገዛ ብህይወት ክህሉ ድየ ኣይክህሉን እየ፣ ክስካብ ማእሰርቲ ድየ ክኸይድ ምናምን ኢላ እስካብ ትሓስብ ብጣዕሚ እስካዕ ትጭነቕ እያ ኣቢላ ማለት እዩ። እና ጓላ ድማ እኒኣ እስካብ ሕጂ ጓላ ምዃና ኣይተፈለጠት እያ ኣብቲ ገዛ፣ ብደገ ዝተወለደት ማለት እዩ። እና ጓላ ምዃና ኣይተፈልጠትን እያ። እታ ቆልዓ ኣዲኣ ብህይወት ኣላ ድያ የላን ኣይትፈልጢ። ሰብኣይ ጥራሕ እዩ ኣለይ መለይ ልብላ ምስኣ እኒኦ፣ ንሱም ሰበይቲ ኣምፂኡ ወሊዱ ዘሚዱ እዩ ሰብኣይ፣ ጋሽ ደረጀ ይበሃል ማለት እዩ። እና ስለዚ እሳ ኣብኡ ኮይና ጓላ ምዃና ምናምን ኣይትፈልጥን እያ። እሳ ምስኣ ከላ ሰራሕተኛ ከም ዝኾነት ናይቲ ገዛ እምበር እሳ ከም ዝኾነት ኣዲኣ ምናምን ኣይትፈልጥን እያ። እና ብጣዕሚ ድማ ሕዚ ኣብ ዝቐረባ ግዜ ማለት እዩ ብጣዕሚ ተቀባጥረላ፣ ርእሳ ከምዚ ገይራ ትሪትመንት ትገብረላ ምናምን እና ደስ ይብላ፣ እሳ ኸዓ ደስ ይብላ ትቐርባ። ከምኡ ንክትገብራ ድማ ያው ርእሳ ጎንበስ ትብል ናብ ብርካ ገለ ከምኡ ዓይነት ደስ ኢልኩም ይፈልጥ ዶ? ትቐርባ ምናምን እና ድሓር ተደለታ መሲልኩም ጋይስ ኣዲኽሲ ከምዚ ዘይትገብረኪ እንድያ ኢላታ። እሳ ድማ ኣዲ ኣበይ ከም ዘላ መን ከም ዝኾነት ምናምን ኣይትፈልጥን እያ እና ዝኾነ ስምዒት ተሰሚዕዋ ብጣዕሚ ሒምዋ ምናምን፣ ኣዲ ተትህሉ ነይራስ ኣበይ ኮን ትህሉ ምናምን ለዓይነቱ ቃላት ማለትሲ ከምዚ ዓይነት ስምዒት ዘለኩም ሰባት ያው ንከምዚ ስምዒት ቀረባ ኢኹም ማለት እዩ። እና ዋላ እቲ ዘየለለሲ ዋላ ከምዚ ዓይነት ዘየጋጥመኩም ሰባት ያኒ ናይቲ ነገራት ከምዚ ንክርደአኩምስ ቀረባ እዩ ኣይ። እና እሳ ድማ ጽቡቕ ስምዒት የተሰማዓይ ብጣዕሚ ማለት እዩ። ሕጂ ኣይተፋለጠን ዘኒኤዋ፣ ኣደን ጓልን መን መን ምዃና ኣይተፋለጠን እኒዋ። እና ኣብ ቀጻሊ ከመይ ክፋለጠ መሲልኩም? ብሌላ ቀስ ብቐስ ክዕልሉ ከለዉ ህይወት ታሪከን ክዕልላ ከለዋ ምናምን ኣብ ቀጻሊ ተስፋ ይገብር ክፋለጣ እየን ማለት እዩ። ድሕሪ ተፋሊጠን እንታይ ዓይነት ስጉምቲ እየን ክወስዳ? ሓቢረን ድየን ክጠፍኣ? ስለምንታይ ዝኩሉ ዓመት ኢለይ ኣለሽክኒ ኢላ ድያ እሳ ክትበኣሳ? ብጣዕሚ ከቢድ ዝኾነ ጸብ እዩ ክፍጠር ማለት እዩ። ምክንያቱ ሕጂ ንክፋለጣ ንክራኸባ ምናምን ቦታ ይመቻችየለን ኣሎ። ብዙሕ ነገር ብሓንሳብ ኢንጆይ ክገብራ ምናምን ብሓንሳብ እንትን ይብላ ኣለዋ እና ብጣዕሚ ደስ ዝብል ግዜ ድማ የሕልፋ ኣለዋ። ከም ሰራሕተኛይ ከም በዓልቲ ገዛይ ዘይኮነሲ ከም ኣደን ውላድን ደስ ዝብል የሕልፋ ኣለዋ ማለት እዩ። ናታ ድማ ብጣዕሚ እዩ ዝፈትዋ። ብጣዕሚ ንኩለን ማለት እዩ። ወላ ነታ ሰራሕተኛ እኒኤቶ ነታ ኣዶ ንብል ኣለና ሕጂ ማለት እዩ። እና ብጣዕሚ እዩ ዝፈትዋ፣ ብጣዕሚ እዩ ለኽብራ፣ ብጣዕሚ ድማ ደስ ይብለካ ማለት እዩ። እና ኣብቲ ገዛ ድማ ብጣዕሚ ናግራም ዝኾነት ቆልዓ እኒኤቶ። ንከምዚ ሕሾት ኣጋጢምኩም ይፈልጥ ዶ? ሓደ ሓደ ግዜ ኣብ ሓደ ገዛሲ ኩሉ የዋህ ምስኪን ገለ ከሎሲ ብከምዚ ብሕሾት ብምቅብባል ምናምን ብምሕባእ፣ ምክንያቱ ወርቂ እሳ እያ ሓቢኣቶ እና ንዓኣ ንምፅላም ተባሂሉ እዩ። ስለዚ እሳ ድማ ብጣዕሚ እያ ትፀልኣ፣ ማለት ሸኮካ ነገር እያ። ብጣዕሚ እያ ተፅለካ ምናምን ትሕሹ ሰብ ገለ መለና። እሳ ድማ ብጣዕሚ ትናደድ ምናምን፣ እታ ቆልዓ ድማ ክተመላልስ መዓት እያና። ኣቶ ደጀኔ ድማ ያው ከምዚ ዓይነት ነገር እኳ ደሓን እዮም፣ ግን ናታ ነገር ህይወት ታሪክ ኣፃርዮም ክነግርዋ እዩ ልግባእ ነይሩ። ማዕረ ከምዚ ኢላ ተጨኒቓ፣ ብውላዳ ተጨኒቓ ስለለ ከዓ ለለ ወርቂ ሰሪቂ ተባሂላ ማለት ዓብዪ ንብረት እዩ። ሰብ ወርቂ ብቻ ዘይኮነ ዓብዪ ንብረት እዩና። እስታት ጠፊኡ ብጣዕሚ ጫን ዝበለ ነገር እዩ ንዓኣ፣ ከቢድ እዩ ንዓኣ። እንዳ ሰብ ክትቅመጥ ከለኻ እሞ ከዓ ሰራሕተኛ ኮይንካ ኣይኮነን ዓበይቲ ነገራት ጠፊኦም፣ ማንካ ተጠፊኡካ ከማን ዝስምዐካ ስምዒትና ንሳቶም ዝናገሩኻ ቃላት ያው ባዕልኹም ትርእይዎ ሰባት እሲ ባዕልኹም ክትፈልጥዎ ኢኹም ማለት እዩ። እና ብጣዕሚ ለሕዝነካ፣ ብጣዕሚ ለናድደካ ምናምን ገለ፣ ማለት ከቢድ ስምዒት እዩ ለለዎ። እታ ማንካ ምጥፋኣ ቀላል ነገር እያ፣ ዋላ ባዕልኻ ኬድካ ክተምፅኣ ትኽእል ኢኻ። ግን ደድሕሪ እቲ ማንካ ምጥፍኡ ልመፅእ ዘረባ፣ ልመፅእ ክስሓብ ጎተተ ግን ብጣዕሚ ከቢድ እዩ። እና እሳ ድማ ኣብ ከምዚ ዓይነት እናሃለወት ያው እታ ጓላ ንእሽተን እንጆይ ትገብረላ ኣላ፣ ተዘናግዓ ምናምን እምበር እታ ጓላ ሕጂ ዘይተፋለጣ እኒአዋ ማለት እዩ። እና እምበር ካብኡ ሓሊፉ ግን ኣብ ሰራሕተኛ ኮይንካ ክተብል ከለኻ ብጣዕሚ ይኸቢድ። ብፍላይ እቶም ቆልዑ ናይቲ ገዛ ስነ ስርዓት ዘይብሎም እንድሕር ኮይኖም፣ ብጣዕሚ መጥፎ እንድሕር ደኣ ኮይኖም ብጣዕሚ ዋጋ ለኽፍለካ ማለት እዩ። እና ማለት እዩ ጋይስ፣ ናታን ብጣዕሚ የዋህ ሰብ እዩ፣ ብጣዕሚ ጎበዝ፣ ንሓቂ ዘለዎ ቀረቤታ ብጣዕሚ ይቀረባና። ሓደ መዓልቲ ድማኒ ንውሃ ትበሃል ናይ እዛ ንእሽተን ቆልዓ ለልክኹም እና ንዳጣ ሒዝወን ከተማ ከይዱ እንታይ ኢልዋ መሲልኩም? ናይ ኣዴና ወርቂ ሲ ከለዓሎ ዝረአየ ደሪእኺ ነይርኪ ወይ ድማ ትፈልጥዮ ነገር ሲ እኒኤኪ ዶ ኢልዋ ማለት እዩ። እሳ ድማኒ ከምኡ ኢሉ ምስ ሓተታ፣ ምኽንያቱ ስለ ዝረአየ ተንኮለኛ ስለ ዝኾነት እሞ፣ ካብኡ ድማ ኣብ ገጻ ዝኾነ ዓይነት ምልክት ኣርእያ ማለት እዩ። ናታን ድማ ርእይዋ። ድሓር ምስ ረኣያ ድማኒ፣ እሱ ከዓ እንታይ ኢልዋ፣ ዝኾነ ዝደለኽዮ ነገር ኬክ ድዩ ደሊኺ፣ ዝኾነ ዝደለኽዮ ነገር ክጋብዘኪ እየ፣ ችግር የብሉ፣ ጥራሕ ንገረኒ ኢልዋ ማለት እዩ። እሳ ድማ መጀመርታ ክትጋብዘኒ እኒኤካ እያ ኢላቶ። ካብኡ ድማኒ፣ እሱ ድማ ችግር የብሉ፣ ክጋብዘኪ እየ፣ ከብድኺ ምስ መላእኺ ትነግረኒ ገለ ኢሉ፣ እዛ ኬክ ኣጋቢዝዋ ማለት እዩ። ካብኡ ድማኒ፣ ዝሰረቐቶ ወይ ድማ ዘልዐለቶ ድማኒ ያው ሓፍተይ ኤቢ እያ ክተለዓሉ ርእያ ኢላቶ ማለት እዩ ንናታን። ናታን ድማ ብጣዕሚ ሰንቢዱ፣ ዋላ እሳም ዳጣም ብጣዕሚ ሰንቢዳ ማለት እዩ። ምኽንያቱ ንዓይ እዩ ተባሂሉ ነይሩ፣ ኣነ ክሰርቆ ሰሪቅክዮ ተባሂለ ምናምን ኢላ ኣብ ከቢድ ዝኾነ ሽግር ስለ ዝፈጠረት፣ እሱ ድማኒ ኤቢ ከም ዝሰረቐቶን ከም ዘለዓለቶን፣ እሳ ድማ ነፃ ከም ዝኾነትን ነጊራታ ማለት እዩ። ናታን ድማ ብጣዕሚ ሰንቢዱ፣ ምኽንያቱ ሓፍተይሲ ከምዚ ዓይነት ነገራት ክትገብር ርእየ ኣይፈልጥን እየ፣ ክትገብር ሓሲበ ኣይፈልጥን እየ። ማዕረ ክንድዚሲ ናይ ኣዲኣ ክተለዓል ከላሲ ከመይ ገይሩ እዩ፣ ከመይ ዓይነት ስነ ስርዓት ክህልዋ ከሎ እዩ ድማ ብጣዕሚ ተናዲዱ ማለት እዩ። ከቢድ ዝኾነ ፀብ ድማ ተፈጢሩ። ሕሰብዎ ኣብ ማእኸል ኣሕዋት ኮይኑ፣ ከምዚ ዓይነት ፀባት ክፍጠር ከሎ ድማ ብጣዕሚ ከቢድ ማለት እዩ። እና ኣብ ቀፃሊ ክፋል ድማኒ ያው ኣቦኦም ክፈልጥ እዩ ግድን፣ ኣዲኦም ክትፈልጥ እያ። ያው ዳጣለ ገና እሶም ስድራ ከይፈለጡ ከለዉ ነፃ ወፂኣ ኣላ ማለት እዩ። ምክንያቱ ንሳ እያ ሰራቒት ተባሂላ ነይራ እና፣ ካብዚ ነገር እዚ ነፃ ወፂኣ ኣላ። ቅድሚ ንሳቶም ነፃ ኢኹም ምባሎም ንሳ ነፃ ወፂኣ ኣላ። እቲ ስድራ ምስ ሰምዐ ምስቲ ንዳጣ ዝብልዋ ነበሩ ቃላት ከበድቲ ዝኾኑ ዘረባታት ድማ ያው ሕዝቲ ኣንኩልዋ ይቅርታ ድዮም ክብልዋ ዋላ ውፅእ ድዮም ክብልዋ ዋላ ከመይ ዓይነት ስጉምቲ እቲ ወርቂ ኸ ተሸይጡ ድዩ ኣይተሸጠን ኣብ ቀፃሊ ክፋል ብዝበለፀ ኣስፍሕ ኣቢለና ቆንጆ ዝኾነ ኣቀራርባ ገይረ ሒዘልኩም ክመፅእ እየ ማለት እዩ። ክስካብ ሽዑ ግን ሰሰናይ ንዓኹም።